ዘና ዴታት 27 መጋቢት 2013 ዓመተ ምህረት ግፍዐኛ ወራር ሰራዊት ኢሳያስ ኣብ ወረዳ ዛና ኣትዩ ብኣልማሚስ ዝቐተሎምን ዝሓረዶምን ወገናት ስድራ እየን። እዚ ህዝቢ ከንብዕ ክሕዝንን ተስፋ ክቑርፅን ዝዓለመ ጨካን ጨፍጫፍ ካብ ደብዳብ ከቢድ ብረት ክሃድሙ ኣብ ዝተሓብሉ በዓቲ ስዒቡ ረሽንዎም መደሚ የብልና ንእንዳመን ክንሃድ ኣትዮ ጣባዕት እናዘቕዘቐ እንዳውፀ እዚኣ ብመታልሕምን ብኣፎምን መታልሕምን ብኣፎምን ካብኡ ችዳይል እዩ ክሕብሰልን ባዕቲ ምስ ረኸበና ውፅ ኢሉና ወፂና በዕል ቤተይ ህፃኒ ሓቂፉ ነይሩ ወዲ 4 ዓመት ቆልዓ ማለት እዩ ካብ ኣነ ድሓና ዝርህርህ መሲሉ ንቆልዓ ሒዙ ድኾን ይምሕረለ ኢለ ከይተውርዲ ኢኻትማማ ኢለዮ ንፈሊ ንኣኦም ዘትረፎም ሽዳ ኢልና ንኣና ሽርሐ ኢሎም ኒአ እዞም ሽላ ስተተት ናቅልብለ ኦም ከልዩ ነራ ኣጋጣምስ ከልዩ ትሕልዎም ነራ በቃ ነዞም ሽላ ኣባሬራ ትለው ካዛ ከልዩ ግዛኽለ ክፈርት ግዛኽለ ክፈለት ምስኣቶም ከፍ ኢላ ነዞም ሽላ ናባራረት ኣሎም ነራ ንሕና ድሕሪ ኢልና ኢና ኣብዚ ኒአና ሰሙን ርሒቆም ከይኸዱ ሽዑ ኮይኑ ልዕሎም ኣብዚ ከባቢ እዮም ኒአው ርሒቆም ኣይከዱን እዚኦም ሰቁት ናውዝዩ ኣንስትና ኣፈሊና ቆልዓ ምስሰይትና 45 ርእሰይ እንታ ኣወት ንምንታይ እንታዕቢዶሞ ኣታ ንድዕሎም ጠፍኦምኒ ኣባዓቲ ክዕቀሉነ ተከቢድ ኢሎም ጎዮም ሰዕበና ዶ ኢሎም ክቀበለካ ኢና ናብ ተቐልቀል ኢሎምኒ ኣነ ኣብዚኣየ ስቕ ዝብል ኩይድዕቁብ ኢለ እዮም ቆልዑ ነይረኖም ደቂ ኣንስትዮ እወ ደቂ ሒዘ ከይደ እየ ተልበል ክቕበለካ እየ ንተዓብዩ እቲ መፂሞይ ስብዕራይ ነይሩ ግደፎም ዶ ህወትካ ንደ ውፃለይ በልኮ ተከቢድ ከይውዓካ እንተበልክዎ ድሓን ንዓናይ ዳ ኢሉ ነይሩ ኣይከድን ኢለ ተመሊሰ ገዛይ ኣትየ ነይረ መይሰ ለቂቀ ናብኣቶም ውርድ ከይብል ከይጥጥቐኒ ምስኣቶም ነበርኩ ኣይቀተለኒን ለቂቀ ድማ ታብኡ እኳ ታብቲ ገዛ ኣብ ኩላዕ ፅግዕ ኢለ ውዒለ ከምዚ ኣኢለ ከፍ ኢለ ዒነ ኩለይ ፀጋይ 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 ካብቶም ንመርሸንቲ ተፈልዮም ዝነበሩ ሓደ ኣይተ ተሸመ ተወልደ እዮም ንሶም ከም ዝብልዎ ህዝቢ ካብ ከቢድ ብረት ከምልጥ እግሩ ናብ ዘምርሖ ሃዲሙ ናብ በዓቲ ከም ዝኣተወን ካብ በዓቲ እናውፅኡ ረሽነምዎም ይብሉ 12 ሰባት ኢና ደቂስና ደቂስና ማለት እዩ እሺ ያየገር ማርያም ሰጠይ ያየግደ በርሀ ፀጋይ ብርሃነ ተስፋይ ሓጎስ ብየነ ተስፍነይ ጉዕሽ ፀጋይ ብርሃነ ደለኩም ሃለቃ ፀጋይ ገርላሰ ዓይነ ኩሉ ገርላሰ ጉዕሽ ገብርህድ እዞም ሰባት እዚኦም ኢና ነርና ድሓር ነዚኣቶም ቀቲልዎም በቃ ንፍርቆም ብኣፎ ሚእትሎም ንፍርቆም ብእዝኖ ሚእትሎም ማለት እዩ ካብ ኣጋጣሚ ንሰለስተ ሰባት ድማ ትስኢና ካብ 12 ሰብ ንሰለስተ ሰብ ትስኢና ዘትሰኣና ንዓይ ንተወላ ሓጎስን ንማእርግን ወደ እዩ ኣጋጣሚ ንሰለስተ ሰባት ትስኢና ካብ 12 ሰብ ማለት እዩ ድሓር ነቲኣቶም ቀቲልዎም ንዓና ድማ ንዑ ክንጥይቀኩም ኢና ኢሉ ክሻዕ ተፍትኒ ክሳድ ወሲድና እዩ ኣብኡ ወሲዱ ጠይቁና ታይ ታሃት ገብሩ ተሓቢኡኹም ኢልና እንታይ ደኣ ፈሪሕና ፈሪሕና ትማሊ ከቢድ ውዒሉሎም መዓንቲ ከቢድ ምስ ዋዓለ ንከቢድ ከይቀትለና ኢልና ናብ በዓቲ ኣቲና እዚኡ ምህደም ኢና ኢልናዮ ኣብቲ ወረዳ ካብ ህፃውንቲ ክስካብ ኣረጋውያንን ኣእምሮ ፀገም ዘለዎ ወገናትን ከይተረፉ ብግፍዒ ተረሽኖም እዮም ፈሰሰት እዳተፋሓኹ ከይዶም እዚኣ ወላዲትና ደቃ ኣብዚኣ ደቅና ኣብዚኣ ርእሳ ገይራ ኣብዚኣ ወዲቃ ርኸበይ ተወላዲና ግን ውሽጢ ገዛ እዩ ደቂሱ ከም ኣየ ረኺበ እዩ ብፍላይ ድማ ጓል 31 ዓመት ነጨይ ተኽላይ ምስ ጓል 3 ወርሒ ጓላን ሓፍታ ጓል 27 ዓመት ሸዊት ተኽላይ ምስ ህፃን ጓላን 27 መጋቢት 2013 ዓመተ ምህረት ብከቢድ ብረት ተደብዲበን መምስ ዝሓዝአን ህፃናት ሂወተን ሓሊፍ እዩ በዓልቲ ዋና ገዛ ወይዘሮ ይሕደጋ መዓሾ ድማ ኣብቲ ግዜ ዝረኣይኦ ከምዚ ይብላ ናይ ነጨይ ኣስካሓኸሒ ርእሳ ናፍቲ ከይዱ ጨጉራ ትሪኦ ኣለካ እኒ ኣዕፅምታ ግን በቃ እኒ ቦርሶ እኒ ተላዓለ ቅርሺ እኒ እንታይ እሞ ይኸብለካ ኣብ ወረዳ ዛና ዝበፅሐ ግፍዒ ብምምሕዳር እቲ ወረዳ ቀዳማይ መፅናዕቲ ከም ዝተኸየደ ኣተሓባባሪ ኮሚቴ መኸተ ወረዳ ዛና ኣይተ ተስፋይ ኣባዲ ይዛረቡ ዝተፈላለዩ ጣብያታት ወረዳና
عصرت حدا دك أنستيو ዝርከቦኦም ميتن عصر شدش تنزخنو تجارو بقفعي تقفي لامية قرام النقرصة نهتجع عرن هاللو يدمي قرصة يدمون قرام قريصو مسوت راح خي أكل نبجدلنا نصادف ننكرارو كم زيجيرو بتعم بزه سكف كونتات بتعم بزه سكح كونتات حزبنا أكل نايتنا يزر ينايمت فا سلوا خوينو كم زي إذا أكل قفعي بس حوى إيو نسوت راح حيكونن كبابي حمسان أربعة نزخنو نظرت ورا دناون كم موت زملاتو جن كبيد أكلاو مي هسيا أكلاو جود أسود حمون اللو حمسان أربعة نزخنو